ሎሚ ኸ ሞልጎም ይምንጥሉ እኒአው ዶ? ንሕና ማትሪክ ተፈቲንና ምስ ወዳእና ኣብ ሰሙን ኢና ትሪፕ ወፂእና። ካብ ዳታ ፈረ ባኒ ዝተገዝአ ፎርኖ ባኒ ብስታር ጌርና በሊዕና፣ ዘሊልና፣ ስሒቕና፣ ተጫዊትና፣ ሓሚስና፣ ፎቶ ተላዒልና፣ ገለገለ ዒዋላታት ለነይሮም ከንፈር ንከንፈር ዝተሰዓዓሙ። ኣነ እኮ ሓፋር እየ ነይረ ይረኣኽዎም። ወግዓዊ ጽሑፍ ወግዕታት መንደርና ክፋል 4 ትሪፕይ መልጎምይ። ወርሒ ሓምለ ካብተን ከበድቲ ኣዋርሕ ሓንቲ እያ። ብርግጽ ካብ ኣብ ወርሒ መወዳእታ ለለዋ ሓሙሽተ መዓልትታት ብደሞዝተኛታት ኣጸዋውዓ ዘመነ ሰቆቃ እናተባህላ ካብ ዝጽውዓ መዓልትታት ወላ እኳ ከባድ መጽልኢቲ ተለይኮነት፣ ለኣየይ ከም ከማይ ልበሉ ሞያተኛታትይ ግን ኸባድ እያ፣ መጽልኢት ለእያ እምበይ። ተቖጻሪ ምዃን ለጽልአካ ከምዚኦም ልበሉ ግዜያት ክመጹ ተለዉ እዮም። እቶም ደቂ ርሑስ እንትኒ፣ እቶም ንሕና ትምህርቲ ዩኒቨርሲቲ ላበልና ግዜና ኣብ ኣጉል ቦታ፣ ኣጉል ቦታ ክብሎም በይታማ ክገብር እሞ 17 ዓመት ሙሉእ ተማሂርካ፣ ወርሓዊ ደሞዝካ 9117 ክኾን ተሎ፣ ቤት ትምህርቲ ኣጉል ቦታ ለይበልካ ንመን ኢኻ ኣጉል ቦታ ክትብል? ዎ፣ ተመስገንካ ጎይታይ መዓረይ፣ መረረተይ ትቑጸረለይ። ዝልሰኣኒ ብዙሕ እዩ። ምሳይ ተመሪቖም ክሳብ ሕዚ ስራሕ ለየግነዩ እኒአው እዮም። ብትሕቴና ለለዉ ላረኣና ክንጽናዕናዕ እምበይ። ኣታ ቆልዓ፣ ልዕሌኻ ለሎ ይኾነ ይልረአ፣ ትሕቴኻ ለሎ ርኢኻ ኣይተመስገን ልበሃል ላተባሃልና እንዲና ዓቢና። እስቲ ከምኡ ክንገብር። እሞ እቶም ልተዓደሉ፣ እቶም ትምህርቲ ጠንጢኖም ናብ ስራሕ ለኣተዩ መተዓብይትና፣ መማህርቲ ናይ ደቂ መንደርናይ፣ ወርሒ ሓምለ ትመጽእ ተሎ ናብ ናይ ክረምቲ ገዝኦም ኸይዶም ቆንጆ ናይ ቤተሰብ ግዜ እንትሕልፉ፣ ኣነ ናብ ወረዳታት ገጠራት ትግራይ ኸይደ ዓመታዊ ሪፖርት ክእክብ ትንፋሰይ ትሓልፍ ተለኹ፣ ዋይ ኣነ ካብ ማል ወጻኢ ምንም ኣማራጺ ስለለይብለይ፣ ዋይ ዕድለይ ኢለ የማረር። መረረተይ ደመና ሓሊፉ ናብ ሰማይ ከም ልዓርግ ልርድአኒ ዓገግ ላበልኹ ውዒለ ሰማይ ዓይኒ ምስ ሓዘ፣ ጸሓይ መሊኣ ገዝኣ ቅድሚ ምእታዋ ናብ መቐለ ንምምላስ ላተጓየና መኪና ኣብ መንገዲ ትረግረግ ተላ ሽዑ እዩ ቃንዛይ ለጠዓዕሞ። ድኽነተይ ዓይኑ ፍጢጡ ቁልጭ ቁልጭ ላበለ፣ "መሓዝትካማ ምዉቕ ዓራቶም ደቂሶም እኒአው ዕንቁቁልጭ" ትብለኒ ተሎ ናብ ቅድሜኻ ለሎ ገደል ሃው በል ይመጸኒ። ግን ዓርስኻ ምጥፋእ ሓጢኣት ምዃኑ ስለ ልኣምን ኣብ መሬተይ ኣብ ሰማይ ለለይ ምቅጻል ካብ ለለኒ ድሌት ጥራሕ ቃንዛ ይውሕጦ። ኣቦይ ዝጊ ኣብ ሰማያዊ ዝፋኖም ኮይኖም፣ "እስቲ ታይ ተምጽእ፣ ናይ መረረት ዋግኡ እዚ እዩ" ልብሉኒ ለለዉ ኮይኑ ተሰምዐኒ። ሕንሕነ ቀራናት ንጓዕማማት ከም ልብልዎ ምንም ለይገበረኒ ናብ መኪና ማዕጾ ኸፊተ ብሓይሊ ደፊኤ ገልጠም ኣበልክዎ። ሕርቃነይ ልተዓዘበ ሽፌርና ፍሽኽ ላበለ፣ "ኣብሽር፣ ለዳፍኡና ደቂ ዓዲ እኮ ኣይንስእኒ" በለኒ። ባዶ ተስፋ ጥራሕ ምዃኑ ወላ እኳ ተፈለጥኩ፣ እሺ ምባል ዝሓሸ ስለ ዝኾነ እሺ በልክዎ። ሽፌርና ኣማኒ እዩ፣ ይኾነሉ ለ እዩ። ልተናገሮ ከይደረቐ ልዕሊ 15 ዝኾኑ ቆልዑት ሙሉእ ክዳኖም ብዝናብ በስቢሱ ልሓዝዎ ስፒከር ማይክ ኣትዩ ብፌስታል ከዲኖም ላመጹ ርእዩ ናብቶም ልመጹ መናእሰይ ብዓይኑ ላመላኸተ፣ "የነገርኩኻይ" በለኒ። ካብ ንመናእሰይ ንቆልዑት ይቐርቡ ወዳቶሚ ኣጓላቶሚ ኣብ 15 16 ክልለ ዕድመ ለለዉ እዮም። ኣብ ገጾም ልነበረ ፍስሃይ ሓጎሲ ግን 40 ዓመት ሙሉእ ኣብ ንግስና ልነበሩ ደቂ መኳንንቲ እምበይ ከም መጠን ተጋሩ ኣብ ከርፋሕ ናብራ ለለዉ ኣይመስሉይ። ካብ ኩሎም ሓደ ብቑመቱ ብነብሱ ዕብይ ልበለ ናባና ቀርብ ኢሉ፣ "ተረግሪጋትኩም ድያ?" እንትትብለኒ፣ "ኣይፋሉን፣ ምስዚ ጭቃ ደቂ ክልተ ኣሕዋት እዮም፣ ናፍቆቶም ክሳብ ለውጽኡ ኢና ንጽበዮም ለለና" ምባል ተመንየ ነይረ። ግን ለግነኹ ዕድል ከባኽን ስለ ለይደለኹ፣ "እወ፣ በቃ ብደረቓ ምንም የወሰኽኩላይ፣ እወ።" ወደያት ንቑሕ እዩ ነይሩ። እወ ትብል ቃል ምስ ሰምዐ ኩሉ ባዕሉ ወዲእዎ። "ንዑ ጆምዓይ፣ ነዳፍአዮም፣ ክማልኡና እዮም" በለ። ጎይታይ መዓረይ እዝንኻ ይበለኒ። እዚ ኸ ታይ ልብልዎ ድፍረት እዩ? ኣነ ክንማልአኩም እየ ልብል ቃል ወጺኒ? ይወጸኒ። እስቲ ሓንሳብ ሓንሳብ ብስሩ ኸ ኣዳፍኡና ኢለ ድየ? የብሉኸ ኣነስ? ርእሰይ ልክዕ ሃምለየለ ለዝተባሃልኩሉ በይነይ ዓጀውጀው ሃምልብለኹ ምስ ተረድአኒ እዩ። ሃየ ግዜ ቅድሚ ርባዕ እባ ዘርባዕባዕ ደበልና። ኣነ ምስ ርእሰይ ላተደፋእኹ ልሃለኹ ነገር ትኩስ ሓይሊ ወየ መኪና ደፊኦም ኣውጺኦም መዓስ እዮም ተሰቒሎም እንድዒ፣ "ዓሙና ንኺድ" በሉኒ። መኪናና ድሕሪታ ክፋት ፒክኣፕ ምዃና ንኹልና ጠቒምና፣ ምንም ይኹን ምንም ስርዓቶም ልሓለዩ ቆልዑት ምዃኖም ድማ ኣሐጒስኒ። "ኣይትጸቓቐጡ፣ ገሌኹም ናብ ውሽጢ እተዉ" ኢለ ናብ ጋቤና ክኣቱ ክብል ሓደ ቆልዓ በሪ ከፊቱ ንኽኣቱ ኣንገደኒ። ፍሽኽ ላበልኩ፣ "ኣበይ ኢኹም ጸኒሕኹም?" በልክዎም። ዳርጋ ኩሎም ክበሃል ይኽእል ብሓደ ድምጺ፣ "ትሪፕ ወጺና ጸኒሕና" እንትትብሉኒ፣ እቲ በሪ ልኸፈተለይ ቆልዓ ትቕብል ኣቢሉ፣ "ካብ ንዓመታ ስለለይ ንጋነስ ናይ መወዳእታና ሕዚ ብሓደ ላይፍ ክንርኢ ኢና፣ ትሪፕ ወፂእና እንትትብለኒ ንዴተይ ላበይ ሃም ልኸደ ይፈልጥይ፣ ክፈልጥ ለይደልይ፣ ተኽኢሉ ንኹል ግዜ ብኡ ገይሩ ጥፍእ ይበለለይ፣ ግን ደስ ኢልኒ። 10ይ ክፍሊ ተምሃሮ ምዃኖም ካብ ንግግሮም ተረዲእኒ። ካብ ንፋስ ብልፈጠነ ፍጥነት ቤት ትምህርትና ፍርኣ ቤት ሕልው በለኒ። ማትሪክ ተፈቲንና ልወፃእናዮ ትሪፕ ብዓይኒ ሕሊናይ ተመላሊሱ። ሎሚ ኸ መልጎም ይምንጥሉ እኒአው ዶ ሓዲጎሞ? መልሶም ክሰምዕ ተሃንጥየ ዓይኖም እንትትሪኦም፣ እንታይ እዩ መልጎም? ናይ ምንታይ መልጎም ኢለ ውግዕ ለሎ? ጥዑይ ድዩ ሰብኣይ? ብልመስል ትርእዩኒ ተለዉ፣ ብሓውሲ ሕፍረት ፍሽኽ ላበልኩ፣ ይቕልደኩም እኒኦ ኸ ተጫወቱ በልክዎም። ሃየ ግዜ፣ ድሮ ኸ ናይ ቃና ወለዶ እዚ ክፈልጡ እዮም ኢለ ምሕሳበ እዩ ልገድድ። መልጎም ምብጣስ፣ ልሓመስኻ ላሃለኻ ካብ ላዕሊ መንዳራግሕ ክድርበየካ ተሎ ለሎ ጉያ፣ ኣበይ ይፈልጥዎ? መዓስ ኸጠዓዒሞሞ? ንሕና ማትሪክ ተፈቲንና ምስ ወዳእና ኣብ ሰሙን ኢና ትሪፕ ወፂእና። ግደ ሓቂ ውፅኢት ምስ መፀ ይሕሸና ልብሉ ሓሳባት ተልዒሎም ወላ እኳ ተነበሩ፣ ግን ዲሞክራሲያውያን ስለ ልነበርና ብዲሞክራሲያዊ መንገዲ ኢና ፈቲሕናዮ። ዲሞክራሲያዊ መንገዲ ትብለኩም ተለኹ ብድምፂ ብልጫ ወይ ልበዝሑ ብልተስማዕማዕናዮ መሲልካ ተኾይኑ፣ በቃ ስቕ ኢልካ ተቐይስ፣ እስኻ ናይና ባቸ ኾንኻይ፣ ስቕ ኢልካ ኣይትድኸም። ኣብ ናይና ግዜ ዲሞክራሲያዊ መንገዲ ማለት ንኹልኻ ለስማዕምዕ ማለት እዩ። እሱለ ዓሚ 10ይ ክፍሊ ነበሩ ምጥያቕ እዩ። በቃ እሳቶም ተኢሎማ ኢሎማ እዮም። እሶም ልውግዕዎ ኩሉ ልክዕ እዩ። ናያቶም ሓሳብ ኩል ግዜ ሓቂ እዩ። ርእዮሞ ልሓለፉ ነገር ስለ ልኾነ ልኦም ኢና ንኣምን ነይርና። ጽቡቕነቱ ኣየሕፍሩናይ፣ ኣሕፊሮምና ለይፈልጡ እዩ። ኣይዋይ፣ ሃሳሳት ዲኹም? ኩልኹም እኮ ኣይትሓልፉይ። ገሊኹም ትወድቁ ኢኹም፣ ገሊኹም ትሓልፉ ኢኹም ትብሉና ተለዉ፣ እንታይ ማለቶም ሃም ልኾነ ስለ ለይተረደእና፣ ልክዕ ሃምዞም ኣብ መኪና ተሰቒሎም ለለዉ ቆልዑት ብሓደ ድምፂ ማለት ሕቶና እዩ ነይሩ። እዚ ኩሉ ዓመታት ሓሊፉ ልክዕ ሃም ትማሊ እየ ልዝክሮ። ተረድኡና ተለዉ ግን ንኹልና ማዕረ ልኾነ ዕድል ሃም ልተዋሃበና እዩ ተሰሚዕና። እቲ ልወደቐ ክሓዝን እዩ፣ ምሳኹም ንከይኸድ ይኽእል እዩ። ሕዚ ግን ኩልኹም ማዕረ ስለ ልኾንኩም ኸዚ ይሕሸኩም። ደስ ይብል። ካብዚ ልዓቢ ዲሞክራሲ እንታይ እኒኦ? ካብዚ ልላዕሊ ማዕረ ዕድል ኣበይ ይግነ? ምኽሮም ሰሚዕና ብምርጫና ተለይኾነስ እሶም ናብ ልሓረዩልና ቦታ ገስጊስና። ጨላ ዕንቋ። ጨላ ዕንቋ ልነበሮ መልክዒ ሰሓብነቲ ካብቲ ብቓል ልነግሮ ብላዕሊ እዩ ነይሩ። ጨላ ዕንቋ ለይረኣየስ ብእንትን ይድነቕ ኮይንና። በቃ ናይ ህይወት መጨረሻ ሃም ልበጻሕና እዩ ነይሩ ተሰሚዕና። ላይፍ ርኢናያ፣ ካባና ንላዕሊ መን ነይሩ? ካባና ልዓቐብያ ልዘላስ ልዕብዳን ልበለት ማንቲለ ተለይኾነትስ ንሕና ኢና ነይርና። ካብ ዳታፈረ ባኒ ብልተገዘአ ፎርኖ ባኒ ብእስታር ጌርና በሊዕና፣ ዘሊልና፣ ስሒቕና፣ ተጫዊትና፣ ሓሚስና፣ ኣብ ማይ ተንቦጫሪቕና፣ ፎቶ ተላዒልና። ታሞ እየ ክብለኩም፣ ገለገለ ዕዋላታት ለነይሮም ከንፈር ልከንፈር ልተሰዓዓሙ። ኣነ እኮ ሓፋር እየ ነይረ ይረኣኽዎም እየ። ኣያ ቁልዕነት ብጣዕሙ። ግን ደቂ መንደርና ለይነገሩና መልጎም ልበሃል ነገር ሃም ነበረ እዩ። መጀመርያ ልኾነ እምኒ ልመስል ነገር ላተገላበጠ ካብ ላዕሊ ትወርድ ተሎ ብባዕሉ ግዜ ልወድቕ ለሎ እዩ መሲልና ነይሩ። ኣታ ኩሉ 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 ከይወሐኩም ኩሉ ተኣለዩ ኢልና ኣሕሊፍናዮ። የተረደአና እምበይ ለካስ መጻናኩም ኣጥፋእናኩም እዩ ነይሩ መልእኽቱ። ምንም የጸንሑ በዚ መጺኦም ለይተባህሉ ደቂ ዓዲ ብልጓስዩሉ በትሪ ላወጣወጡ መልጎምና ምብጣስ ጀሚሮም። ልጓስዩ ትብለኩም ተለኹ ቆልዑት ጓሶት ከይመስለኩም። ካባና ብ4 ብ5 ዓመት ልዓብዩ ስጡማት እዮም ነይሮም። ዋይ፣ ድሕሪኡ እማ ታይ ክብለኩም፣ መምለጥለ ስለ ለይነበረና ዳርጋ ፍርቆም ልኾኑ ክዳኖም ለይተኸደኑ ስለ ልነበሩ ህንድልደለይዎ መልጎም ካብ ሸሚዝናይ ክዳንናይ ላበጠሱ ወሲዶም። ገለ ገለ የዋሃት ነይሮም መልጎምና ብሕምባሻ ልቐየሩና። ይግደዳ ለደዋይ ኣነ ታይ ጨኒቕኒ እዩ፣ መልጎም ሂበ ዶ ሕምባሻ ይበልዕ ነገር የምጽእ ኢለ ሕምባሻ ይቑርጥም። ሓቂ ጽዋእ፣ እዚ ሕምባሻ ክጥዕም መዓት እዩ ነይሩ። እቲ ልገርም ነገር ቀዳማይ ዙር ምዃኑ ለይተረደአና ምንባሩ እዩ። ድሕሪ ንእሽተን ደቓይቕ እንታይ ሃም ልተፈጠረ ሙሉእ ምስሊ የብለይ። ጩው ልብል እምኒ ላጓዘመ ብርእስና እንትሓልፍ ገሌና ስረ ጥራሕ ጌርና ገሌና ብቲሸርት ብቻ። ኣረ ሃምዛ ንኡ ትወልዶ ተሎ ለጠልጠል ላበለ ልጎየየ እኒአዎ እዮም። በቃ ብብዙሕ በዓል ድምፂ እምኒ ብጉያይ ልብና ጠፊእና ካብ ጨላ ዕንቋ ልጎየና። ዓዲ ሓውሲ ዳርጋ በረኻ እዩ ነይሩ ትሽዑ ሰዓት። ኣብኡ ምስ በጻሕና ኢና ልቐረየ ሰብ እኒኡ ድዩ ልብል ሕቶ ባዕሉ ልተላዕለ። ሃመይ ኣብኡ ሃም ልበጻሕና ለስታውሶ ነገር የለይ። ብሕታዊ ለስታውሶ ነገር ተሃልዩ መጀመርያ ልገበርናዮ ነገር ነንባዕልና ላተረኣኣና ምስሓቕ እዩ ነይሩ። ኣያ ቁልዕነት ምጥዓሙ።